سلام الله عليكم ورحمته وبركاته. أهلا وسهلا ومرحبا بكم. ሓድሽ ትሕዝቶ ኣብቲ ሓድሽ በርናምጅ ናትኩም ሲራ ምን ኑር። ቅድሚ ኣብቲ ደርስና ምእታው፣ ረቢ ርሓም ክንብል ብዛዕባ ወላዲና ኣቦና ወሓወቦና ወዓቢ ናህና ኣቡ ከማል ዓብዱረቦ ኢድሪስ ኣልኢድሪሲ፣ ትማሊ ቀዳም ጅምዓት ናብ ቀዳም ዘውግሕ ተራሒሙ ወይ ከዓ ሞይቱ ንብል። እታ ሩሑ ናብ ረቢ ስብሓነ ወተዓላ ከይዳ። ሰብኣይ እዚ ብጣዕሚ ንፈትዎ ፊላሂ ስብሓነ ወተዓላ ወከመይ ዝኣምሰለ ሰብኣይ ሓሪስ ዓለል ኸይር ስለ ዝነበረ ብዛዕባኡ ኣብዚ ደርሲ ናተይ ንእሽተይ ክዛረብ ፈቱ። ከምኡ እውን ሓውና ኣማን ዩኑስ እውን ተራሒሙ። ኣነ እኳ ብዙሕ ኣይፈልጦን እየ፣ ወላኪን ብዙሓት ኣሕዋት ብዛዕባኡ ብጽቡቕ ክዝክርዎ ይሰምዕ። ፈሰይድና ሙሓመድ ሰለላሁ ዐለይሂ ወሰለም ይብሉና፣ ኣንቱም ሹሃዳ ኣላሂ ፊ ኣርድህ። ፈእዚ ኸበር እዚ፣ እዚ ኸይር እዚ ክትሰምዕ ከለኻ ካብ ዝኾነ ሰብ ዝሞተ፣ እዚ ፍዕለን የሐጉሰካ ንዓኻ ከም ኣስላማይ መጠን። ኣልሓምዱሊላህ ረብል ዓለሚን፣ ከምዚ ዝኣመሰለ ኣሕዋት ረቢ ስብሓነ ወተዓላ ዝሃበና። ስብሓንላህ፣ ኣያይ ማዕረይ ኣቡ ከማል ተቅሪበን ቅድሚ 15 ዓመት ምስኡ ተፋሊጠ። ወመጺኒ ኣብ መክተብ ናተይ ኢልኒ፣ ያ ኣኺ፣ ኣነ 45 ዓመት ሰሪሐ ኣብ ስያሳ፣ ወሓንቲ ተጠቀምኩን። ወሎሚ መጨረሽታ ዕድመይ ዓመል ኸይር ክገብር ደልየ። ፈንታይ ትነስሓኒ? እንታይ ትመኽረኒ? እንታይ ትላበወኒ? ኢልኒ። ኢለዮ፣ ወላሂ ኣቡ ከማል፣ እንድሕር እዛ ንያ እዚኣ ኣላትካ ተኾይና፣ ፈኣነ ዝነስሓካ፣ ያዕኒ ነዞም ስንኩላት፣ ነዞም ኣካላት ኣኮሎ ጎደል ዘለዉ ኣብ ሕብረተሰብና፣ ኤርትራውያን ኣስላም ይኹኑ ክስታን፣ ንዓኣቶም ኸይር ንክትገብረሎም፣ ወሙኣሰሳ፣ ያዕኒ ማለት ጀምዕያ ኸይርያ፣ ጽቡቕ ስራሕ ትገብር እንድሕር ደኣ ጌርካሎም፣ እዚ ንዓኻ ፍዕለን ዓብዪ ኣጅሪ ኣለካ ኢለዮም። ምኽንያቱ ብዙሕ ሙኣሰሳት ኸይርያ ኣለዋና፣ ከም በዓል ኣልፈጅር፣ ከም በዓል ኣልኢሕሳን፣ ከም በዓል ካፍል፣ ከም በዓል ከቢሬ፣ ከም በዓል ኢታር፣ ከም በዓል ማሻ ኣላህ ኣብ ሙሉእ ዓለም ድሰርሓ፣ ኣብ ኤርትራ ብዛት ከኣ ድሰርሓ፣ ካሰተን መናጥቅ ኣልሙሃጅሪን ብዙሓት ኣለዋ። ላኪን እዚኣተን ንኩሉ ድኹም እየን ዝሕግዛ። ግን ንስኻ ነዞም ስንኩላት እዚኣቶም ሸጊሮም ዘለዉ ንዓኣቶም ኢልካ ተኸሰስ፣ ንዕኦም ጥራይ ኩን ኢለዮ። ኸላስ እምበኣር ዓላ በረከቲላህ ኢሉ ንቱርክያ መጺኡ። ስብሓንላህ፣ ገንዘብ ነይረንኦ ኣብ ኢዱ፣ ንሽጋ ክዕድግ ኢሉ፣ ገዛ ክዕድግ ኢሉ ዝኣከበን። እዘን ገንዘብ እዚኣተን ዳርጋ ኩለን ኣብዚ ዓመል ኸይር ኣፍሲስወን ማለት እዩ። ፈስብሓንላህ፣ ሽዑ እውን ስራሕ ኣይነበሮን፣ ወኣብ ጡረታ እዩ ነይሩ። ወዲ 74 ዓመት እንከሎ እዚ ነገር እዚ ጀሚርዎ። ርእየቲ ሑስነ ልኻቲማ፣ ንኣሕዋቱ ኣስላም ክብል፣ ንነብሱ ሑስነ ልኻቲማ ክብል፣ ሙኣሰሳ ጀምዕየት ኣመል ትበሃል ኣመስሪቱ። ብዕለት 10፣ 1919 ኣብ ቱርክያ እዛ ጀምዕያ እዚኣ ተመስሪታ ማለት እዩ። ወስብሓንላህ፣ ይገርመካ፣ እቲ ላዕልን ታሕትን ምባሉ ክኸይድ እንከሎ ናብቲ ኦፊስ ናይ ጀምዕያታት ፈቓድ ዘውፅኡ፣ ከምኡ እውን ነቶም ኣባላት ክእክቦም ከሎ ኣብትን ናብትን ክኸይድ እንከሎ 10 ሻዕ ይመፅእ ናብ ቱርክያ ይካረ፣ ገንዘብ የውፅእ ወናይ ተዛክር ንዕኡ ዝኸፍለሉ ሰብ የብሉ፣ ዝሕግዞ ሰብ የብሉ። ብጀካ ነታ ቀብሩ ክንውራ ክብል ላዕልን ታሕትን ይብል ነይሩ። ስብሓንላህ፣ ኣብ መንጎ እዚ እውን ያኒ ሓደ ሙሽኪላ ኣብቲ ጀምዕያ እውን ተረኪቡ። እዚ ሙሽኪላ እውን ያኒ ብጣዕሚ ዓብዪ ሙሽኪላ እዩ ነይሩ። እታ ጀምዕያ ዳርጋ ክትዕፆ ተሓሲቡላ ነይሩ። ላኪን ስብሓንላህ፣ ሰብሪ ገይሩ፣ 4 ወርሒ ክኸውን ነዚ ሽግር እዚ ብጣዕሚ ያኒ ተሰሚዕዎ። ላኪን ስቕ ኣይበለን፣ ላዕልን ታሕትን ኢሉ ነቲ እንዳተዛረበ፣ ነቲ እንዳማኸረ፣ ካብቲ ሽግር እቲ ክሓልፍ ክኢሉ ማለት እዩ። ወበዚ ምኽንያት እዚ ስብሓንላህ፣ እዛ ጀምዕያ እዚኣ ተመስሪታ እንከላ፣ እንዳሰርሐት እንከላ፣ ረቢ ስብሓን ወተዓላ እታ ሩሑ ወሲድዋ ናብኡ ማለት እዩ። ወክቡራት ሰማዕትና፣ ኣነ ከምዚ ኢለ ክዛረብ ከለኹ፣ ከም በዓል እዚኣቶም ኣያታትና ንኼር ኢሎም ዝጓየዩ፣ ንኼር ኢሎም ክገብሩ ከምዚ ኢሎም ዘብሉ ብጣዕሚ ክንዝክሮም፣ ብጣዕሚ ያኒ ዱዓ ክንገብረሎም፣ ብጣዕሚ እዚኣቶም እዮም ንጀጋኑ ናህና። 45 ዓመት ንዙልሚ ንግፍዒ ኣይቅበሎን እየ ኢሉ ተቓሊሱ ኣብ ስያሳ። ካብኡ እቲ ስያሳ ኣጸቢቑ ስለ ዘይበቕዐ፣ ኣብ ጽቡቕ ስለ ዘይበጽሐ፣ እምበኣር ኣነሲ እዚ ህይወተይሲ ብኼር እምበኣር ይተዓጸወለይ፣ ብኼር እምበኣር ይድምደመለይ፣ ብኼር እምበኣር መጨረሽትኡ ይኹነለይ ኢሉ እዛ ፋውንዴሽን ጀምዕያ ኸይርያ መስሪቱ ኸይሩ ኣቡ ከማል ዓብዱረቦ እድሪስ ኣልኢድሪሲ። ኣልሓምዱሊላህ፣ እዛ ጀምዕያ እዚኣ ሰሪሓ ንኽንደይ መሳኪን ኣብሊዓ፣ ንኽንደይ ስንኩላት እውን ሓጊዛ፣ ንኽንደይ ሕሙማት እውን ሓጊዛ ወትሕግዝ ኣላ ክሳዕ ሎሚ። ወኣልሓምዱሊላህ፣ ረቢ ስብሓነ ወተዓላ ጥዑም ሽም ሂብዋ፣ ጀምዕየት ኣመል ሊልሙሕታጂን ትብል። ድሕሪኡ እቶም ኣብኡ ዝሰርሑ ዘለዉ ኣሕዋትና ንሳቶም እውን ሪኦም፣ ንስንኩላት ጥራይ እንተ ደኣ ኮይኑሲ፣ እዞም መሳኪን ኣብ ቱርክያ ዘለዉስ መን ይሓግዞም? እዞም ሰብ ሽግር ኣብዚ መን ይሓግዞም? ብወረቓቕቲ ሸጊሮም ዘለዉ ክሲ መን ጠጠው ይብል ምስኣቶም? እምበኣር ንኩሉ ዝተሸገረ ትኹን፣ ስንኩላትን ደይስንኩላትን ኢሎም እዛ ነገር እዚኣ ድማ ኣእትዮምላ ንብለኩም። እሞ ሃኒኣን ኣቡ ከማል ኣይሞተን፣ ኣቡ ከማል ሓይ እዩ ዘሎ። እወ፣ ነቶም ስድራ ቤቱ ካብዚ ቦታ ኮይነ ቀናት ሰላም ረቢ ርሓም እብል፣ ወንሓውና ኣማን ዩንስ ረቢ ርሓም እብል፣ ኩሎም ኣሕዋትና ኤርትራውያን ድሞቱ ኩላቶም ረቢ ርሓመሎም እብል። ብተወሳኺ ደጋጊመ ንኣቡ ከማል ዱዓ ክገብረሉ ይፈቱ። ወኣሚን ትብሉ ድማ ንስኻትኩም ክቡራት ኣሕዋትና፣ ወረቢ ስብሓነ ወተዓላ ይወፍቐና ኩላህና ነዚ ሓመል እዚ ክንገብር። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ወዲ ሰብ እንተ ደኣ ሞይቱ እቲ ስርሑ ይብተኽ፣ ስርሑ ይብተኽ ኢላ ብሰለስተ ነገር፣ ሰደቃ ጃርያ ወይ ፍልጠት ዝገደፎ ወይ ድማ ያኒ ሳልሕ ዝኾነ ውላድ። ካብዚ ቦታ እዚ ንቤተሰቡ፣ ንሰበይቱ፣ ንወዱ ከማል፣ ንዋልዱ እተን ለባማት፣ ምስ ሓዳረን ዘለዋ ሓዳር ዘይብለን ኩላተን ሰላም ካብዚ ይብለን ወረቢ ርሓም ይብል ንኣቡ ከማል። اللهم اغفر له وارحمه وعافه واعف عنه، أكرم نزله ووسع مدخله ونقه من الذنوب والخطايا كما ينقى الثوب الأبيض من الدنس، واغسله من الذنوب والخطايا بالماء والثلج والبرد. اللهم أبدله دارا خيرا من داره وأهلا خيرا من أهله. اللهم أعذه من عذاب النار ومن عذاب القبر. اللهم ارفع درجته في عليين واخلفه في عقبه في الغابرين. اللهم لا تحرمنا أجره ولا تفتنا بعده. اللهم جازه بالحسنات إحسانا وبالسيئات عفوا وغفرانا. اللهم ثقل موازينه، اللهم ثقل موازينه، اللهم ثقل موازينه. اللهم أنر قبره، اللهم أنر قبره، اللهم آنس وحشته، اللهم آنس وحشته. اللهم تقبل منه جميع أعماله الصالحة عامة، وتقبل منه جمعية أمل. اللهم بارك فيها، اللهم بارك فيها. اللهم احفظها عن يمينها وعن يسارها، من أمامها ومن خلفها. اللهم هيئ لها الرجال الصالحين الصادقين. اللهم يا رب بارك في هذا العمل واجعله وقفا له يا ذا الجلال والإكرام، ونميه بقدرتك ومالك وإحسانك. اللهم يا ذا الجلال والإكرام، اللهم يا حي يا قيوم يا ذا الجلال والإكرام، ارزق أهله الصبر والسلوان، إنا لله وإنا إليه راجعون. اللهم إنا نسألك أن تغفر لأخينا أمان يونس. اللهم ذكروه الناس بخير. اللهم تقبله يا رب العالمين في عليين، واجعل مثواه الفردوس الأعلى. اللهم اغفر لوالدينا ولوالد والدينا ولجميع المسلمين. اللهم لا تتوفنا إلا وأنت راض عنا غير غضبان. اللهم اجعل آخر حياتنا من الدنيا لا إله إلا الله. اللهم لا تتوفنا إلا وأنت راض عنا غير غضبان، وارزقنا الشهادة في سبيلك مقبلين غير مدبرين، يا ذا الجلال والإكرام، يا أرحم الراحمين. آمين. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. ወይ ክቡራት ሰማዕትና፣ ሕጂ እዚ ተዓዝያ እዚ ምስ ሃብና እምበኣር ኣብቲ ትሕዝቶና ክንኣቱ። الإمام البخاري رحمه الله تعالى ይብል፣ باب إذا لم يكن الإسلام على الحقيقة وكان على الاستسلام أو الخوف من القتل، لقوله تعالى: قالت الأعراب آمنا، قل لم تؤمنوا ولكن قولوا أسلمنا. فإذا كان على الحقيقة فهو على قوله جل ذكره: إن الدين عند الله الإسلام. እምበኣርከስ ክቡራት ሰማዕትና፣ እዚ መእተዊ እዚ ኢማም ኣልቡኻሪ ረሒመሁላሁ ተዓላ ይብለና ኣሎ። ኣብዚ መእተዊ እዚ፣ ኣብዚ ትሕዝቶ እዚ እዛረብ ኣለኹ ብዛዕባ ናይ እስልምና እቲ ቀንዲ ማዕና ናቱ፣ እቲ ቀንዲ ማዕና ናቱ። ወብዛዕባ ድማ እቲ ቀንዲ ማዕና ናቱ ክንብል ከለና፣ ያዕኒ ብጣዕሚ ህይወትካን ስራሕካን ተግባርካን ንረቢ ስብሓነሁ ወተዓላ ክትህቦ፣ ወንረቢ ስብሓነሁ ወተዓላ ኣምልኾትካን ሰላትካን ጾምካን ብሓቂ ብኢማን ብስድቂ ክትህቦ። እዚ ሓደ ማዕና ክኸውን ይኽእል እዩ። እቲ ካልእ ማዕና ድማ ብሽም ጥራይ፣ ካብ ምቕታል ፈሪሕካ፣ ኒፋቕ፣ ብልቡ ሰብ ኩፍሪ ይሕዝ፣ ብጋህዲ ድማ ኣነ እስላማይ እየ ኸኣ ይብል። እዚ እቲ ኣድራሻ ናቱ፣ باب إذا لم يكن الإسلام على الحقيقة ክብለካ ከሎ ብሽም ጥራይ ይኸውን ማለት እዩ። ወላኪን ሓቂቀተን ኣብ ሓቂቃ የለን። ወደሊል መስረጃ ኣምፂኡ ኢልካ፣ قالت الأعراب آمنا قل لم تؤمنوا ولكن قولوا أسلمنا። እቶም ኣዕራብ ብመጀመርያ ግዜ ክኣትዉ ከለዉ ኣስለምና ብሉ፣ እስልምና ኣብ ኣቲና ኣለና ብሉ። ወላኪን ኣመና እምበር ኢሎም፣ ኣመን ንሕና ሙእሚኒን ኢና፣ ኣመንቲ ኢና ኢሎም። ፈረብ ልዓለሚን መሊሱሎም፣ ላ ገና ኣስላምትኩም ሙእሚኒን ኣይኮንኩምን፣ ላኪን ኣስለምና በሉ። እወ ኣስለምና በሉ። እቲ እስላም ድማ ተቐቢልና ኣለና፣ እቲ ዲን ኣልእስላም ማለት እዩ። ላኪን ናብ ልቦም ኣትዩ ሲ ክሰርሑ ሲ ገና ኣይበፅሑን። ወላኪን እቲ ዓለል ሓቂቃ ክኸውን ከሎ፣ إن الدين عند الله الإسلام እብለካ። እቲ ፍዕለን ብሓቂ እስልምና ኣብ ዓይኒ ረቢ ስብሓነ ወተዓላ እስላም እዩ። ብሓቂ ሃይማኖት፣ ብሓቂ ሃይማኖት ኣብ ሓቂ ኣብ ዓይኒ ረቢ እስልምና እዩ። እዛ ቃል እዚኣ ሕጂ إن الدين عند الله الإسلام ረቢ ክብል ከሎ፣ እቲ ቀንዲ ሃይማኖት ረቢ ዝቕበሎ እስልምና እዩ። እስልምና እዩ። ሕጂ እዚ እስልምና እዩ ክትብል ከለኻ ቃልን ተግባርን ይኸውን ኣሎ ማለት እዩ። ቃልን ተግባርን። ቃል ብኣፍካ፣ እምነት ብልብኻ፣ ተግባር ከኣ ብስራሕካ። ናም። እዚ እቲ መእተዊ ናይዚ ሓዲስ። ቅድሚ ሕጂ እውን ተዛሪብና ነርና ብዛዕባ ኣፈላልያ ናይ እስልምናን ኢማንን። መዓስ እዩ እስልምና ንስራሕ ጥራይ ዝኸውን? መዓስ እቲ ኢማን ንስራሕ ጥራይ፣ እምነት ጥራይ ዝኸውን? መዓስ ከራኸቡ፣ መዓስ ከፈላለዩ? እዚ ተዛሪብና ነርና ዝሓለፈ ደርስታት። ክፈልጥ ደለየ ይመለስ ኣብቲ ደርስታት ናትና ማለት እዩ። ጅብዚ ኢልካ قال الإمام البخاري፣ ወኣነ ከዘኻኽር ደሊ ክቡራት ኣሕዋትና፣ እዚ ደርሲ እዚ ሰነድ ኣለዎ ናብ ሰይድና መሓመድ ሰለላሁ ዐለይሂ ወሰለም ደብፅሕ። ፈንሕና እዚ ሰነድ እዚ ክንቀርእ እንከለና፣ ምስ ሰይድና መሓመድ ዓለይሂ ሰላቱ ወሰላም ብሰነድ ንራኸብ ኣለና ማለት እዩ። ስለ ተራኸብና ብሰይድና መሓመድ عن فلان عن فلان عن فلان عن فلان ኢሎም መሻይኽና ኢጃዛ ሂቦምኒ እዮም ንዓይ፣ ኣነ ኸኣ ንዓኻትኩም ህበኩም። ኩሉ ኣሕዋት ዝሰምዑ እዚ ሓዲስ እዚ ዳርጋ ካብ ሰይድና መሓመድ ሰለላሁ ዐለይሂ ወሰለም ዝሰምዕዎ ማለት እዩ። قال الإمام البخاري رحمه الله تعالى: حدثنا أبو اليمان قال أخبرنا شعيب عن الزهري قال أخبرني عامر بن سعد بن أبي وقاص عن سعد رضي الله تعالى عنه. يا شباب الشاشة، أعطونا الشاشة. أيوة. قال الإمام البخاري رحمه الله تعالى: حدثنا أبو اليمان قال أخبرنا شعيب عن الزهري قال أخبرني عامر بن سعد بن أبي وقاص عن سعد رضي الله تعالى عنه أن رسول الله صلى الله عليه وسلم أعطى رهطا وسعد جالس، فترك رسول الله صلى الله عليه وسلم رجلا هو أعجبهم إلي، فقلت: يا رسول الله، ما لك عن فلان؟ فوالله إني لأراه مؤمنا. فقال: أو مسلما. فسكت قليلا، ثم غلبني ما أعلم منه، فعدت لمقالتي، فقلت: ما لك عن فلان؟ فوالله إني لأراه مؤمنا. فقال: أو مسلما. ثم غلبني ما أعلم منه، فعدت لمقالتي، وعاد رسول الله صلى الله عليه وسلم، ثم قال: يا سعد، إني لأعطي الرجل وغيره أحب إلي منه. يا سعد، إني لأعطي الرجل وغيره أحب إلي منه خشية أن يكبه الله في النار. ورواه يونس وصالح ومعمر بن أخي الزهري عن الزهري. ተማም። እዚ ሓዲስ እዚ ጠብዓን ክቡራት ሰማዕትና ከምቲ ልሙድና ትፈልጥዎ ኢኹም። እዚ ሰሒሕ ኣልቡኻሪ እውን ካልኣይ ግዜ ኣብ ካልእ ቦታ ዘኪርዎ ኣብ ኪታብ ዘካ፣ ከምኡ እውን ሰሒሕ ሙስሊም ከዓኒ በርዱ ዘኪርዎ ኣብ መጽሓፍ ናቱ ተዘኪሩ ኣብ ኪታብ ኣልኢማን ባብ ተኣሉፍ መን የኻፍ፣ ባብ ተኣሉፍ መን ዩኻፉ ዓላ ኢማኒሂ። ከምኡ እውን ኢማም ሙስሊም ካልኣይ ደጋጊሙ ኣብ ሰለስተ ግዜ ባብ ኪታብ ኣልኢማን ባብ ተኣሉፍ መን የኻፉ ዓላ ኢማኒሂ ነፍሰ ገዛ ብክልተ ሻዕ ሰለስተ ሻዕ ብሓዲስ ቁጽሪ 150። ከምኡ እውን ዘኪርዎ ኣልኢማም ኣቡ ዳውድ ረሒመሁላህ ኣብ መጽሓፍ ናቱ ኣወል ኪታብ ኣሱና ባብ ኣደሊል ዓላ ዝያደት ኣልኢማን ወኑቅሳኒሂ። ከምኡ እውን ደጊሙ ከዓኒ ኣወል ኪታብ ኣሱና ባብ ኣደሊል ዓላ ዝያደት ኣልኢማን ወኑቅሳኒሂ ክልተ ሻዕ ደጋጊሞ ኣብዚ ማዕጾ እዚ ማለት እዩ፣ ኣብዚ ትሕዝቶ እዚ። ከምኡ እውን ኣልኢማም ኣነሳኢ እውን ዘኪርዎ ረሒመሁላሁ ተዓላ ኪታቡ ልኢማን ወሸራኢዕሂ ድብል። እወ። تأويل قول الله عز وجل: قالت الأعراب آمنا، قل لم تؤمنوا ولكن قولوا أسلمنا. ከምኡ እውን ኢማም ኣሕመድ ረሒመሁላህ ዘኪርዎ ፊ ሙስነድ ሳዕድ ክልተ ሻዕ ደጋጊሙ ንብለኩም። እዚ ሓዲስ እዚ፣ እዚ እቲ ሸዋሂድ፣ እዚ እቲ ተኽሪጅ ናቱ። ሸዋሂድ ናቱ ድማ ኢማም ኣልቡኻሪ ከኣ ዘኪርዎ ምን ሓዲሲ፣ اللهم صل وسلم على سيدنا محمد. قال: حدثنا عمرو بن تغلب أن رسول الله صلى الله عليه وسلم، من حديث عمرو بن تغلب. ومن حديث عمرو بن تغلب እውን ካልኣይ ግዜ ደጊምዎ ማለት እዩ። ومن حديث أنس ከኣ ኢማም ኣልቡኻሪ ከኣ ነዚ ሓዲስ እዚ ድማ ደጊምዎ። ከምኡ እውን ኣልኢማም ሙስሊም ከኣ ምን ሓዲስ ኣነስ እውን ዘኪርዎ። ወኣልኢማም ኣቡ ዳውድ ምን ሓዲስ ኣቢ ሰዒድ ኣልኹድሪ ከኣ ዘኪርዎ። ከምኡ እውን ኣልኢማም ኣትርሚዚ ምን ሓዲስ ኣነስ፣ ወልኢማም ኣነሳኢ ምን ሓዲስ ኣቢ ሰዒድ ኣልኹድሪ፣ ከምኡ እውን ኣልኢማም ኣሕመድ ምን ሓዲስ ኣቢ ሰዒድ ኣልኹድሪ፣ ከምኡ እውን ኣልኢማም ኣነስ ብን ማሊክ ረዲየላሁ ተዓላ ዓንሁ፣ ኢማም ኣሕመድ እውን ዘኪርዎ፣ ወዓምር ብን ተግልብ በርዱ ኢማም ኣሕመድ ዘኪርዎ። ፈእዚኣቶም ኩሎም እዚ ሸዋሂድ እዚ እምበኣር፣ ሓዲስ ሳዕድ ብን ኣቢ ወቃስ ክንብል ከለና ምስኡ መን ኣሎ ማለት እዩ? ኣነስ ብን ማሊክ ወኣቡ ሰዒድ ኣልኹድሪ ወሓዲስ ኣይضን الصحابي الجليل عمرو بن تغلب. طيب፣ ኣብዚ ሓዲስ እዚ ሕጂ ብሸርሕ ክንኣቱ ከለና፣ ሰይድና መሓመድ ዓለይሂ ሰላቱ ወሰላም ገኒማ ክረኽቡ እንከለዉ ወይ ዘካ ክመጾም እንከሎ፣ ንገሊኦም ይህቡ፣ ንገሊኦም ኣይህቡ። ሰይድና መሓመድ ዓለይሂ ሰላቱ ወሰላም ንገሊኦም ይህቡ፣ ንገሊኦም ኣይህቡን። ሕጂ ሰይድና ሳዕድ እብን ኣቢ ወቃስ ኮፍ ኢሉ ነይሩ፣ ሰይድና መሓመድ ዘካት ክህቡ እንከለዉ፣ ወይ ገኒማ በሎ፣ ወይ ኣንፋል በሎ፣ ኣልሙሂም ይህቡ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ገንዘብ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ንሓደ ገዲፎም ንኻልኦት ይህቡ። ሕጂ ሳዕድ ብን ኣቢ ወቃስ ደስ ኣይበሎን ንስራሕ እዚ። ፈኢሉ፣ ያ ረሱለላህ፣ ማ ለከ ዓን ፉላን? ንምንታይሲ እከለ ወዲ እከለስ ደይትህቦ? ኣነሲ ሙእምን እየ ዝሪኦ፣ ሙእምን እየ ዝሪኦ፣ ይምስክረሉ ብልኢማን። ፈሰይድና መሓመድ ዓለይሂ ሰላም ኢሎሞ፣ ኣው ሙስሊመን፣ ተሃዊኽካ ሙእምን ኣይትበል፣ ላኪን ኣስላማይ እወ ኣስላማይ እዩ። እንደገና ተመሊሱ ኸዓ ይደግመሉ ንሰይድና መሓመድ ዓለይሂ ሰላቱ ወሰላም። እቲ ልቡ ሕረኽረኽ እንዳበሎ ወላ ኣይቀሰነን። ያ ረሱለላህ፣ ንምንታይ ነዚ እከለ ወዲ እከለስ ደይትህቦ? ሙእምን እንድዩ ይብሎ። ሰይድና መሓመድ ድማ ተቐብል ኣቢሎም፣ ሙስሊም እዩ፣ ሙስሊም። ሕጂ ሳልሳይ ግዜ ከዓ ደግመሉ፣ ከምኡ ከይሮም ሰይድና መሓመድ ከዓ ይደግሙ። ድሕራይ ኢሎሞ፣ ያ ሳዕድ፣ ኦ ሳዕድ፣ ኣነ ክህብ ከለኹ ንኻልእ ገዲፈ፣ ነዚ ገዲፈ ክህብ እንከለኹ ስለ ዝፈርሓሉ እየ፣ እቲ ኢማኑ ደዒፍ ስለ ዝኾነ ኣብ ኩፍሪ ምእንቲ ንኸይምለስ፣ ምእንቲ እቲ ኢማኑ ተሪ ንክኸውን፣ ጽባሕ ንግሆ ኩፍሪ እንድሕር ተመሊሱ፣ ረቢ ስብሓነሁ ወተዓላ ኣብ ሓዊ ጀሃነም ብገጹ ጎቲቱ ምእንትን ከይድርብዮ ኢለ እየ ኣነ ዝህብ። እወ፣ ከምዚ ኢሎም ሰይድና መሓመድ ኣረዲኦሞ። እምበር ኣነሲ ነዚ ገዲፈ ነዚ ክህብ ከለኹ፣ ነዚ ፈትየ ነዚ ጸሊኤ ኣይኮንኩን። ብልዓክስ፣ ዳፈትኽዎ እንከለኹ፣ ነቲ ዝፈትዎ ገዲፈ፣ ነቲ ደይፈትዎ ወይ ውሕድ ዝኾነ መሓባ ናቱ ይህቦ ኢልካ። ንምንታይ? خشية أن يكبه الله في النار። እወ፣ ሕጂ እዚ ብዙሕ ነገራት ኣሎ። ብዙሕ ነገራት ኣሎ። ኣብዚ እውን ዛንታ ኣሎ፣ ብዛዕባ ኣብ ገዝወት ሑነይን እውን ተረኸበ፣ ምስ ሰሓባ ከምዚ ዓይነት እዚ እውን ተረኺቡ። ሰይድና መሓመድ ዓለይሂ ሰላቱ ወሰላም ነቶም ሓደሽቲ እስልምና ዝኣተዉ ብጣዕሚ ብዙሕ ገንዘብ ሂቦሞም ካብቲ ገናኢም። ነቶም በዓል ኣልኣንሳር ምስ ሰይድና መሓመድ ዓለይሂ ሰላም ተዋግኡ፣ ካብ መዲና መጺኦም መካ ኣትዮም ዘብሉ ንዓቶም ሓንቲ ይሃቦምን። ፈገሊኦም ገሊኦም ተዛሪቦም ኢሎም፣ يغفر الله لرسوله يعطي قريشا ويدعنا ኢሎም። ባር ንዓና ገዲፍዎም ሰይድና መሓመድ ንቤተሰቡ ንሕብረተሰቡ ሂቦም ረቢ ሳምሓዮም ኢሎም። ፈሰይድና መሓመድ ዘረባ ምስ ሰምዐ ኣኪብዎም፣ ከምዚ ኢልኩም ተዛሪብኩም እምበኣር ተልኩም ድኻ ኢኻ መጺእካና፣ ረቢ ስብሓነ ወተዓላ ብኣና ኣሃብቲምካ ተልኩም ሓቅኹም። ወንሕና ኢና ኣዕቑብናካ ተልኩም ከኣ ሓቅኹም። ወላኪን በርዱ ንስኻትኩም እውን ኣብ ደላል ኢኹም ነርኩም። ብኣይ ረቢ ስብሓነ ወተዓላ መንገዲ ረቢ መሪሑኩም። ኣነ ክህብ ከለኹ ዛይድ ናግስ ነዞም ሕጂ እስልምና ዝኣተዉ ገንዘብ ሒዞም ክምለሱ ከለዉ፣ ንስኻትኩም ሰይድና መሓመድ ሰለላሁ ዐለይሂ ወሰለም ሒዝኩም ክትምለሱ ከለኹም ንዓድኹም እንታይ ይመስለኩም? ኢሎም ከምዚ ገይሮም ምስ ገነሕዎም፣ ኤይ፣ ኤይ፣ ኤይ ኢሎም በኽዮም ሰሓባ፣ الله ورسوله أمن ኢሎም፣ እምበኣር ይቕሬታ ኢሎም ሓቲቶም። እዚ እውን ተረኺቡ ብዘበን ሰይድና መሓመድ ሰለላሁ ዐለይሂ ወሰለም ኣብ ገዝወት ሑነይን ንብለኩም። ሕጂ ርአ ኣብዚ፣ ሰይድና መሓመድ ዓለይሂ ሰላቱ ወሰላም ንሰዓድ ሰለስተ ሻዕ ደጊሞምሉ፣ ንሰብ፣ ማንም ሰብ ስቕ ኢልካ ኣይኮንካ ትምስክረሉ፣ ሙእምን ትብል። ላ፣ ሙእምን ኣይትብልን ኢኻ። ሙእምን ኣይበሃልን እዩ። ሙእምን ኢንሻ ኣላህ ትብል። ላኪን ሙስሊም በል። ዝኾነ ሰብ እዚ ኣስላማይ ትብል ትኽእል ኢኻ። ኣስላማይ ሙእምን ክኸውን ይኽእል፣ ኣስላማይ ሙናፍቅ ክኸውን ይኽእል። ኣስላማይ ሙእምን ዓሊ ልኢማን፣ ኣስላማይ ሙእምን ደዒፍ ልኢማን ክኸውን ይኽእል። ወሃከዛ። ስለዚ ሰይድና መሓመድ ዓለይሂ ሰላም ምሂሮሞ ንሰዓድ أو مسلم፣ ያኒ ተሃዊኽካ ንሰብ ኣይትመስክር። እዚ ፍላን እኳ ሙእምን እዩ፣ እዚኣ ሙእምን እያ፣ እዛ ቆልዓ እዚኣ ሙእምን እያ ይብሉ ኣቦታትና ኣሕዋትና። ንሰብ ሙእምን ኣይትብል፣ ሙእምን ኢንሻ ኣላህ ትብል። ኣሕሰቡሁ ሙእሚነን ትብል። ሰቡ ወሙእምን ኮይኑ ይስምዓኒ። ኣነ ብጣዕሚ እየ ዝፈትዎ። በዓል ሰላት፣ በዓል ስያም፣ ከምዚ ዝገብር ሰብ ሙእምን ክኸውን ኣለዎ እምበረ፣ ኣላሁ ኣዕለም፣ ኣነሲ ሙእምን ኮይኑ እየ ዝሪኦ ትብል። ኣማ ሙእምን እዩ ኢልካ ጀዝመን፣ ብጀካ ረብን ረሱልን ንሓደ ሰብ ኣረጋጊጾም ሙእምን ዝብልዎ የለን ማለት እዩ። እዚኣ ሓንቲ። ካልኣይቲ፣ ሰይድና መሓመድ ዓለይሂ ሰላቱ ወሰላም ነቲ ሰብ ንገንዘብ ዋጋ ይርእይዎን እዮም። ገንዘብ ዋጋ ይርእይዎን እዮም። ንሓደ ሰብ ዋዲ ሚነል ኢብል፣ ዋዲ ሚነል ገነም ሂቦሞ። እንታይ ማለት እዩ ዋዲ? ሩባ ዝመልአ ኣባጊዕ፣ ሩባ ዝመልአ ኣቡዑር እዮም ዝህቡ ሰይድና መሓመድ ክህቡ እንከለዉ። ስቕ ኢልካ ሓደ በጊዕ፣ ክልተ በጊዕ ኣይኮኑን ዝህቡ። ክህቡ እንከለዉ ኢዶም ገጂፍ እዩ ሰይድና መሓመድ ዓለይሂ ሰላቱ ወሰላም። ሕጂ እቲ ዝወስድ ገንዘብ ብጣዕሚ ይግረሞ እዩ። ከምዚ ገይሮም ዘውፅኡ ገንዘብሲ፣ ኣላህ፣ እቲ ድኽነት ኣየፍርሖምን ድዩ? لذلك ሰይድና መሓመድ ክህቡ ከለዉ ይህቡ መን ላ የኽሻ ኣልፈቅር ኢልካ። ዳሕራይ ከዓኒ ክህቡ ከለዉ እምበር መበል ሳልሳይ ድማ ሰይድና መሓመድ ዓለይሂ ሰላም እቲ ወዲ ሰብ ኢማኑ ደዒፍ ስለ ዝኾነ ሸተት ኢሉ ኣብ ሓዊ ጀሃነም ንኸይወድቕ እዮም ዝህብዎ ሰይድና መሓመድ። እዚኣተን እተን ሰለስተ ፈዋኢድ፣ እተን ሰለስተ ፈዋኢድ ነዚአን ክብሉ ሰይድና መሓመድ ሰለላሁ ዓለይሂ ወሰለም ሂቦም። እወ። ኢዘን ኣብቲ ካልኣይ ሓዲስ ድማ ክንኣቱ። እዚ ሓዲስ እዚ ዋድሕ እዩ። ገለ ሕቶ ተልዩኩም ኣብ ሻት ሕተቱና፣ መልሰልኩም እንሻ ኣላህ ተዓላ። ተደይኮነ መሻይኽና ንሓትት፣ ኣጸቢቕና ተነዊርና ኸዓ ንምለሰኩም። ይብል الإمام البخاري رحمه الله تعالى: باب، يا شباب الشاشة، باب إفشاء السلام من الإسلام. وقال عمار: ثلاث من جمعهن فقد جمع الإيمان: الإنصاف من نفسك، وبذل السلام للعالم، والإنفاق من الإقتار. يا سلام. ኣብዚ ሓዲስ እዚ ድማ ሓድሽ ትሕዝቶ፣ ሓድሽ ማዕጾ፣ ብዛዕባ ናይ ኢማን እዩ ዝዛረብ ዘሎ። ላኪን እንታይ ኢሉ ኢማም ኣልቡኻሪ? ባቡን፣ ኣብዚ ትሕዝቶ እዚ፣ إفشاء السلام من الإسلام። ያኒ ሰላም ክትዝውትር ከለኻ ካብ እስልምና ኢልካ። ሕራይ ኢልካ፣ وقال عمار፣ ዓማር ኢልካ፣ ثلاث من جمعهن فقد جمع الإيمان። ያኒ ሰለስተ ነገራት ኣብ ሓደ ሰብ ዝተኣከባ ዳርጋ ኢማን ኣኪቡ ማለት እዩ። الإنصاف من نفسك፣ ያኒ ነብስኻ ክትወቅስ። الإنصاف من نفسك፣ ነብስኻ ትወቅስ። ወይ ኣነ እዚኣ ተጋግየ እየ፣ ኣብዚኣ ኣነ ትኽክል ኣይነበርኩን፣ እዚኣ ቁሩብ፣ እዚ ከምዚ ዝብል ሰብ ሎሚ ውሑድ እዩ። ንነብሱ ዝወቅስ ውሑድ እዩ ወላሂ። ካልኣይቲ ኢልካ፣ وبذل السلام للعالم። ንትፈልጦን ዘይትፈልጦን ኣሰላሙ ዓለይኩም፣ ኣሰላሙ ዓለይኩም፣ ኣሰላሙ ዓለይኩም ትብል። ሳልሰይቲ፣ الإنفاق من الإقتار፣ ክተውፅእ እንከለኻ ንስኻ ድኻ ዘይብልካ ተውፅእ። ሓንቲ ሰበይቲ ነይራ ኣብ ዓድና፣ ኣስመራ ኣደይ ፋጥማ ብልዋ። ብጣዕሚ በዓልቲ ሰደቃ እያ ነይራ። ሕጂ ዝሓለፈ ለማናይ ገለ ተይልዋ፣ ኣደ ኩሉ እዮም ዝብልዋ ነይሮም፣ ሰደቃ ትህብ። ኣልሙሂም ሰብኣያ እዚ ደስ ኣይበሎን። ሽማግለ ኣኪቡ፣ እዛ ሰበይቲ እዚኣ ከምዚ ትገብር ኣላ፣ ግደፍ ኢለያ ኣብያትኒ፣ እንታይ ትፈርድዋ? ወላሂ ኢላቶም ኣደ ፋጥማ፣ ኣነሲ እንድሕር ደኣ ግደፊ ትብለኒ ትኾንካ ሰደቃ፣ እዚኣ ኢደይ እዚኣ ቁረጻ ኢላቶ። ኣይ ወ ኣነሲ ሰደቃ ኣይገድፍን እየ ኢላቶም። እሞ ከላስ፣ ዓላ በረከቲላህ፣ ረቢ ይሃብኪ፣ ረቢ ይወፍቕኪ ኢሎም ዱዓ ገይሮምላ። ጠብዓን ሰበይቲ ሰደቃ ተውፅእ ከላ ብደይ ፈቃድ ሰብኣያ ሰደቃ ተውፅእ ኣይግብኣን እዩ። ላኪን ትፈልጥ ተኮይና እቲ ሰደቃ ተውፅኦ ፍቃድ ሰብኣያ ይሕጉሶ እንተኮይኑ ላ ሓረጅ ይብሉኻ ኣህለል ዕልም። ሕጂ ከምዚኦም ምስ ተባኣሱ እቶም ሽማግለ ነዚ ሰብኣይ ገኒሖሞ ግዲ ኮይኖም፣ ኣልሙሂም ኣፍቂድልና ንብለኩም ኣደይ ፋጥማ ይብልዋ ነይሮም። በዓል ሰደቃ ማ የንደም ይብሉኻ፣ ሳሒቡ ደም ማ የንደም። ሳሒቡ ደም እንታይ ማለት እዩ? ያዕኒ በጊዕ ሓሪዱ ንሰደቓ ንፉቀራ መሳኪን ድህብ፣ ኣብ ዝኾነ ሽግር ክጓነፎም ከሎ ማ የንደም፣ ኣይጣዓስን ይብሉኻ። ሕጂ እዘን ሰለስተ እዚኣተን፣ ኣልኢንሳፍ ምን ነፍሲክ፣ ተጋግየ በል፣ ነዛ ነብስኻ እዚኣ ውቐሳ። ካልኣይ በድሉ ሰላም፣ ንትፈልጦን ዘይትፈልጦን ሰላም ዓለይኩም በል። ሳልሰይቲ ድማ ሰደቓ ኣውፅእ ወላ ድኻ እንከለኻ። ዳሕራይ ኢልካ الإمام البخاري رحمه الله تعالى، يا شباب الشاشة، ኢልካ حدثنا قتيبة قال حدثنا الليث عن يزيد بن أبي حبيب عن أبي الخير عن عبد الله بن عمرو أن رجلا سأل رسول الله صلى الله عليه وسلم: أي الإسلام خير؟ قال: تطعم الطعام وتقرأ السلام على من عرفته ومن لم تعرف. እወ፣ ማሻኣላህ፣ ኣብዚ ሓዲስ እዚ እውን ባብ ኢፍሻኡ ሰላም ክብሉ ከለዉ በዓል ሰይድና الإمام البخاري رحمه الله تعالى ኣምፂኡልና እዚ ሓዲስ እዚ عن عبد الله بن عمرو. ወኣብዚ ነገር እዚ ድማ ክቡራት ሰማዕትና ከም ትርእይዎ ዘለኹም፣ እዚ ሰብኣይ እዚ ይሓትት ንሰይድና መሓመድ፣ أي الإسلام خير؟ እቲ ዝበለጸ እስልምናስ እንታይ እዩ? ኢሎም ሰይድና መሓመድ፣ تطعم الطعام፣ መሳኪን ተብልዕ፣ وتقرأ السلام፣ ሰላምታ ድማ ንሰብ ትህብ፣ ንዝትፈልጦን ዘይትፈልጦን፣ وتقرئ السلام على من عرفت ومن لم تعرف። እምበኣር እንታይ እዩ እቲ ዝበለጸ እስልምና ክብሎ ከሎ፣ ንመሳኪን ተብልዕ፣ ሳልሳይ ድማ ሰላምታ ንኩሉ ሰብ ትህብ፣ ትፈልጦን ዘይትፈልጦን። እዚ ጠባይ እዚ ቀዳማይ ነገር تطعم الطعام፣ እስልምና ብጣዕሚ ኣብ ብዙሕ ኣያት፣ ኣብ ብዙሕ ኣሓዲስ ንመስኪን ምብላዕ፣ ያዕኒ ትግረም ኢኻ፣ ብጣዕሚ፣ ያዕኒ ጻውዒት ይህብ ወዳዕዋ ይህብ ወብልጸት እንታይ ከም ምዃኑ የፍልጥ። እዚ ኩሉ ሰደቓ ክንደይ ኼር ከም ዘለዎ። ጠብዓን ንዓኻትኩም ኣይስሕተኩም እዩ። ትፈልጡ ኢኹም፣ ያዕኒ በረካ ናይ ሰደቓ። ቅድሚ ሕጂ እውን ነጊረኩም እየ ነገረ፣ ብርሃን ወደይ፣ ወላ ባኒ ትኹን ሰደቓ ኣውፅእ ትብለን ነይራ ኣደይ ማዓረይ። ሰደቓ ካብ ክንደይ ሽግር የድሕነካ። ሕጂ ካብዚ ኩሉ ሰደቓ ድማ እንታይ እቲ ዝበለጸ? تطعم الطعام። تطعم الطعام። ንሰብ በጊዕ ሓሪድካ ብስሚላህ ኢልካ ተብልዖም። ገሊኡ ሰብ ይብለካ፣ እዚ ተብዚር እዩ፣ ያኺ። ሓንቲ በጊዕ ንክልተ ኣርባዕተ ተብዚር እዩ፣ እዚ እንታይ ኢኻ ትገብር ዘለኻ? እዚ ገንዘብካ ምጥፋእ እዩ። ኣይኮነን። እዚ ኢክራም እዩ ዝበሃል። ገንዘብ ምጥፋእ ኣይኮነን። ንጋሻ ክመጸካ ከሎ ዓቢ በጊዕ ክትሓርደሉ ከለኻ፣ ወብስሚላህ ትፈደል፣ ሓሙሽተ ሰባት ይበልዑ፣ ዝተረፈ ድማ ተረቲቡ ኣቢሉ ከኣ ንፉቀራ ወመሳኪን። እዛ በጊዕ ክትሕረድ እንከላ ብሰንክኻ 50 ሰብ ይበልዕ ኣሎ። እወ ንዓኻ እያ ተሓሪዳ። ክብረት እዩ ንዓኻ። ሓሪድለይ ኢልካ ከኣ ትሕጎስ። ኣላህ፣ ተከሊፍለይ ኢልካ ከኣ ትሕጎስ። ሪኢኻ? ገንዘብ ተደይብልካ ደሓን። ወላ እታ ዘላትካ፣ ወላ እንሻላህ ከይደያ ንሓትነይ ማዓረይ ኣብ መንደፈራ። ሕጂ ስብሓንላህ ድኽነት ኣሎ፣ ሽግር ኣሎ። ገዛይራ ኢለ ከይደ። እንታይ ኣቕሪባትለይ? ሓምሊ። ሓምሊ ቁስጣ ድዩ ወላ ሓምሊ ኣድሪ? ኣላሁ ኣዕለም። ኣይዝከረንን። ላኪን ሓምሊ ኣቕሪባትለይ። ማዕለሽ ብርሃን ወደይ፣ እዚ እዩ ዘለና ኢላትኒ። ኢለያ ሓትነይ መዓረይ፣ እዚ ሓምሊ እዚ ከኣንክ ንስኺ ግመል ሓሪድኪ ዝቐረብክለይ ኢኺ። ለኣኑ በቲ ክእለትኪ ኢኺ ንዓይ ከተሐጎሲ ክትብሊ ሓምሊ ሰሪሕኪ ሂብክኒ ኢለያ ሓትነይ መዓረይ። ኣብ ዝሃለወቶ ብድሓን ትሃሉ። ካብዚ ቦታ እዚ ንኩሎም ደቃ፣ ንኩሎም ሓባይብና ሰላምታ የቕርበሎም። ወንኩለን ሓትነታትና፣ ኣብዚ ሽመን ክጠቅስ ይምክን የሕፍረን ይኸውን፣ ላኪን ኩለን ሓትነታተይ፣ ኣዲኤን ሓፍተን፣ ኣሕዋተን፣ ኣሕዋታ ነደይ መዓረይ ካብዚ ሰላምታ የቕርበለን። ኣልሙሂም፣ ሓምሊ ኣድሪ፣ ሓምሊ ቁስጣ ሕጂ፣ ያዕኒ፣ ገንዘብ ኣይውፅኣልካን እዩ። ላኪን ኣብ ዓድና ክትመፅእ ከለኻ ደርሆ እዮም ዝሓርዱልካ። ደርሆ በለዲ። እቲ ደርሆ ከዓ ክቡር እዩ፣ ቀሊል ኣይኮነን። ደርሆ ተሰሪሓ ንዓኻ እያ ተሰሪሓ ማለት እዩ። ንስኻ ጥራይ ኢኻ ክትበልዓ። ሊዛሊክ፣ እዚ ጠባይ እዚ ኣብ ዓድና ዘሎ ሓንቲ ደርሆ ብጣሕሊ 12 ቃቆሖ ገይሮም ግልብጥ ኣቢሎም ብጀራ ክህቡካ ከለዉ ንዓኻ የኽብሩካ ኣለዉ ማለት እዮም። ኩሉ እስኻ እውን ክትበልዖ ኮንካ። ወዲ ሰብ እንድሕር ደኣ በሊዑ ርብዒ ኪሎ፣ ፍርቂ ኪሎ ተበሊዑ መን ከምኡ? ኣይ ካብኡ ዝያዳ ኣይበልዕን እዩ። ላኪን ትቕረበልካ እዚ ንዓኻ ታሽሙ። ተረፈኸ ኣበይ ይኸይድ? ቤተሰብ በልዕዎ፣ ጎረባብቲ በልዕዎ፣ መስኪን መኑ መፂኡ በልዕ። እዚ እዩ። لذلك ሰይድና መሓመድ ይብሉ፣ من كان يؤمن بالله واليوم الآخر فليكرم ضيفه، فليكرم ضيفه። ዝከረኒ ሓደ ግዜ ሓደ ዓልም ሶማሊ፣ ትፈልጡ ኢኹም ሶማል ብርቱዓት እዮም። ሕጂ ዓዲሞ ሸኽ ብን ባዝ፣ ሸኽ ብን ባዝ ዓዲሞ ነዚ ዓልም እዚ። ወሸኽ ብን ባዝ ጠብዓን ትፈልጥ ኢኻ፣ ኣብ ገዝኡ ስብሓንላህ ቅስም ካስ ነይርዎ ናይ መጥበኽ። ረቢ ኸይር ይሃበና፣ ኸይር ይሃብ። መጥበኽ ካስ፣ እዚ መጥበኽ እዚ ብልፍዕል መዓልታዊ በጊዕ ይሕረድ፣ ወኩሉ መሳኪን መፂኡ ከዓ ይበልዕ። ያረ፣ ሕዚ ሕጂ ሸኽ ብን ባዝ ተብዚር ክትብሎ ዲኻ? ኣልሙሂም ነዛ በጊዕ እዚኣ ተሓሪዳ ተቐሪባ፣ እዚ ሶማሊ ዝመፅእ። ሕራይ ክልተ ሰለስተ ሰባት ነይሮም ኮፍ ኢሎም፣ ሕራይ ኢልዎ፣ ያ ሸኽ ብን ባዝ፣ هذا تبذير يا أخي، اتق الله ይብሎ ኣሎ እዚ ሶማሊ እዚ። ሸኽ ብን ባዝ ድማ ኢልዎ፣ በል ኢክራም፣ በል ኢክራም፣ እዚ ኢክራም ንዓኻ ኢና ነክርመካ ዘለና። በጊዕ ሓሪድና ብላዕ ምሳና ንብለካ ዘለና፣ ነክርመካ ኢና ዘለና። ንዓይ እውን ሸኽ ብን ባዝ ሓደ ግዜ ግዛይረዮ ዓዲምኒ ኣብ ገዝኡ ከይደ ተመሲሐ ምስኡ። ረሒመሁላህ ሸኽ ብን ባዝ ብጣዕሚ ተኣሽሙ እዩ። እሞ ሕጂ እዚኣቶምሲ እዚ ተብዚር እዩ፣ እዚ ኩሉ ባጊዕ መን ክበልዖ እዩ? እዚ ከላም ፋርቕ እዩ፣ እዚ ከላም ፋርቕ። ጋሻ ተመፂካ ሕረደሉ፣ በዓል ገንዘብ ኮንካ ሕረደሉ፣ ወኣሐጉሶ ብስሚላህ ኢልካ። ወቲ ብልዒ ድማ ክድርበ የብሉን። ኣብ ዝባላ እንድሕር ተደርብዩ ብልዒ፣ እዚ ተብዚር እዩ፣ እዚ ሙንከር እዩ፣ እዚ ሙሲባ እዩ። ሙምኪን ረበል ዓለሚን ነዚ ኒዕማ እዚ ይስሕቦ። نسأل الله العافية والسلامة። ላኪን من كان يؤمن بالله واليوم الآخر فليكرم። ኣብ ገሊኦም ሰብ ትኸይድ፣ ንስኻ ጋሻ ኾንካ ሻሂ ጥራይ ይቕርበልካ። ያ ኣኺ፣ ኣነ ካብ መገሻ መፂአ፣ ኣነ ንዓኻ ክረኢ ሻሂ ጥራይ ትቕርበለይ? ወንስኻ ሃብታም ከለኻ እብለካ፣ እዚ ዓዳትና፣ ዓዳት፣ እዚ ጌጋ እዩ። ካብ እስልምና ዝወፀአ ጠባይ እዩ፣ እዚ ዝረሓቐ እዩ። ኣነ መፂአካ ጋሻ ብልዒ ክትቅርበለይ ዝግባእ፣ ሻሂ ጌርካ ተፋንወኒ ወይ ቡን ጌርካ ተፋንወኒ፣ ብጣዕሚ እዚ ጌጋ እዩ፣ ጌጋ እዩ፣ ወላሂ ጌጋ። ካሰተን ካብ መገሻ ዝመፅእ፣ ካሰተን ጋሻ ኮይኑ ዝመፀካ፣ ንዓኻ ክርእየካ ኢሉ ዝመፀካ ክተብልዖ ክተስትዮ ኣለካ። ወላሂ ዓድና ያ ኣኺ ብጣዕሚ ዓብዪ ጠባይ ኣሎ። ዓድና እንዳ ሰብ ኬድካ እትብላ፣ ዋይ መፂእካኒ፣ ኣላህ ኣብኣ ከለዉ እታ ዘላቶም፣ እታ ዘሎም እንጀራ ግብር ኣቢሎም ትምትሞ ትኹን ሽሮ ትኹን ቅርብ የብሉልካ። ርእቲ ከረም፣ በቲ ዘለካ ከረም፣ በቲ ክእለትካ ከረም ርኤ። ኣህላ ንስንስ ኣቢሎም ሽሮ ወይ ትምትሞ ወይ እታ ዘላ ኣብ ዘላ ኣብታ ገዛ ዘላ ከይበልዐ ጋሻ ይወፅእን እዩ ኣብ ዓድና። ኣብዚ ትመፅእ ስኻ ትርኢ ሻሂ ብለካ፣ ጋህዋ ብለካ፣ ሰላም ዓለይኩም። غلط والله። ኢዘን እዚ እዩ تطعم الطعام፣ تطعم الطعام፣ ኣብልዕ፣ ኣብልዕ። ሓታ ሰይድና መሓመድ ዓለይሂ ሰላም መዲና ክኣትዉ እንከለዉ መዓልቲ ክፉራት ሰማዕትና እቱ ምስ በሉ፣ أيها الناس أطعموا الطعام وصلوا الأرحام وصلوا بالليل والناس نيام تدخلوا الجنة بسلام። ኣላህ ሪኻ፣ እዚ እቲ ዓንዋን ናይ እስልምና ንኽተብልሕ ወሰላምታ ትህብ። እስልምና እዚ ክብሉኻ ከለዉ ዲን ኢርሃብ ቀታላይ እዩ፣ ደም ደፍስስ እዩ፣ ሓሰውቲ በሎም። ንሕና ኣስላም ሰብ ሰላም ኢና፣ ሰብ ብልዒ ኢና፣ ሰብ ሰደቃ ኢና፣ ሰብ ኸይር ኢና። والحمد لله رب العالمين። ኢዘን ትጥዕም፣ እዚ ይሓትት እዩ ዘሎ ሰይድና መሓመድ። እቲ ዝበለ እስልምና እንታይ እዩ? ኪድ ክሳድ ኩፋር ቁረፅ ኣይበሎን ሰይድና መሓመድ ዓለይሂ ሰላም። ዝረኣኻዮ ካፍር ቁረፁ ኣይበሉን ሰይድና መሓመድ ዓለይሂ ሰላም። እንታይ ኢላ ኢሎም? ኢሎም፣ تطعم الطعام፣ ኣስላማይ ይኹን ክስታናይ ተብልዕ። ጋሻ መፂካ ኣስላማይ ይኹን ክስታናይ፣ ካፍር ይኹን ሙእምን፣ መርሓባ፣ መርሓባ፣ ዌልካም፣ ዌልካም ትብል። ኣስዕኩሙኒ ዌልካም፣ ለኣኑ ንሕና ገሌና፣ ያኒ፣ hoş geldiniz እብሉኻ ብቱርክያ፣ ዌልካም ከዓ ብእንግሊዝ፣ መርሓባ ድማ ብትግርኛ። እዚአን እየን ዝኽእለን ቋንቋታት፣ ካልእ ከዓ ኣብ ኩሉ ዓለም ቋንቋ ኣሎ። እምበኣር ኢሎምኻ ድማ ካብ ፍትፊቱ ፊቱ። ያኒ ምስቲ ብልዒ ንሰብ ብላዕ ክትብል ከለኻ፣ ብተወሳኺ ድማ ሰላምታ ክትቦ ከለኻ ካብ ፍትፍቱ ትፍትፍት ፍትፍት ፊቱ ኢልካ ገጹ መርሓባ ኣህለን ወሳህለን ያ ሰላም ያኺ በላዕኩምን በጃኻትኩም ብልዑ ግደፎ እንዶ ቀልዓለም ኣንታ ብላዕ እንዶ። እዚ እቲ ጠባይ ኣብ ዓድና ዘሎ ጠባይ። ያ ሰላም፣ ረቢ ስብሓነ ወተዓላ ዓድና ሰላም ይግበረልና፣ ኸይር ይግበረልና፣ ወኩሉ ሰብ ሰላምታ ክነብር ንምነየ ንብለኩም። እምበኣር ካብ ጉይ መዓል ክሳድ ምሓዝ ኣብዚሓልኩም ዘረባ ንምንታይ? ላኑ ሰብ ክሓርድ እንከሎ እቲ ካልእ ሰብ መፂኡ ይብሎ ኣሎ፣ እዚ ሙንከር እዩ፣ ከምዚ ጌርካ ኣይትሕረድ፣ ከምዚ ጌርካ፣ እዚ ጠባይ እዚ ጠባይ ናይ እስልምና ኣይኮነን። እስልምና ሕረድ እዩ ዝብለካ። ሓታ በዓል ሰይድና እብራሂም ዓለይሂ ሰላም እቶም ዝመፅዎ ኣጋይሽ ሰለስተ እዮም ነይሮም። ምስ መፅዎ ፈጃአ ብዕጅልን ሓኒዝ። ዕጅል እንታይ እዩ? ንእሽተይ ብዕራይ ወይ ንእሽተይ ላም፣ ንእሽተይ ብዕራይ ኣምፂኡ ሰይድና ነዞም ሰለስተ ሰባት እዚኣቶም። ወጃአ ብዕጅልን ሓኒዝ፣ ሓኒዝ ኢልካ ሓኒዝ ዝተሰርሐ ኣብ ትሕቲ መሬት እዩ። ፈሰይድና እብራሂም ዓለይሂ ሰላም ነዞም ሰለስተ እዚኣቶም ከምዚ ገይሩ ተቐቢልዎም፣ ኣጋይሸይ እዩ ኢሉ። እዚ እቲ እስልምና፣ እዚ እቲ ረቢ ስብሓነ ወተዓላ። ዳሕራይ ከዓ እቲ ጋሻ ድማ ይሕጎስ። ኣላህ ኣላህ፣ በጊዕ ሓሪዱ ተቐቢልኒ፣ ኣነ ይርስዓሉን እየ፣ ከመይ ገይሩ እዩ ተቐቢልና፣ ያ ሰላም ይብል። ኣማ እንድሕር ደኣኒ ሓሊፉ፣ ያ ኣኺ ወላሂ ሓታ ሰላምታ ከማን ናቱ ብፍርቂ ኢዱ ይህብና ብለካ። እቲ ቅርሕንትና ርከብ። ኣነሲ ኣብቲ ቦትኡ መፅየስ ንዕኡ ሰላም ክብሎሲ፣ ከመይ ኣልሓምዱሊላህ፣ መናም፣ كيف حالك؟ إن شاء الله طيب። ከምዚ ገይሩ ብጠረፍ ኢዱ ከምዚ ገይሩ ሰላም ኢልኒ። ኣዑዙ ቢላህ። ለየ ያ ኣኺ፣ ሓውኻ ክርእየካ ኢሉ መፂኡ ኣብ ገፁ ተህሽ ወተብሽ ወብዕራይ ትሓርደሉ ኣይኸኣልካን፣ በጊዕ ትሓርደሉ ኣይኸኣልካን፣ ደርሆ ተምፅኣሉ ኣይኸኣልካን፣ ወላ እቲ ገፅካ ማዕለሽ ሳምሓኒ፣ ወላሂ ካሊእ ዝግብኣካ፣ ላኪን ሻህን ጋህዋን ጥራየን ዘለዋኒ፣ ሻህን ቅጫን ሻህን ባንን ኣለዋኒ፣ እዚአን እየን ዘለዋ እምበር ዱዓ ግበረልና፣ ዝሩብ ሽወያ ታዕባን ኣሎ፣ ላኪን እንሻኣላ ረቢ ምስ ፈትሓልና ሕነክርመክ ኢልካ ፅቡቕ ዘረባ ትዛረብ። ሓቂ ወለላ? قول معروف ومغفرة خير من صدقة يتبعها أذى ኢሉ ረብል ዓለሚን። እቲ ቀውል ማዕሩፍ ከማን ንገዛእ ርእሱ ኣሳምሓኒ፣ ከምቲ ሓትነይ ዝገበረትኒ፣ ኣሳምሓኒ ብርሃን ወደይ፣ ወላሂ እዚአን እየን ዘለዋና፣ እዚአን ከምዚ ኢላትኒ ክሳዕ ሎሚ እዝክር ኣለኹ። ረቢ ስብሓን ወተዓላ ይባርከላ እቲ ብልዓ እቲ ተኣሽሙ። ወክንደይ ገዛውቲ ኣቲና ኢና ኣብ ዓድና፣ ወክንደይ ደርሆታት በሊዕና፣ ወክንደይ ኸይራት በሊዕና። ማሻ ኣላህ፣ ማሻ ኣላህ፣ ተባረከላህ ንብለኩም ክቡራት ኣሕዋትና። ኣልሙሂም ካብ ጉይ መዓል ክሳድ ምሓዝ ከነንውሕ ኣይንደልይን። ኣብ ሓድሽ ትሕዝቶ ንኣቱ። ያ ሸባብ ኣሻሻ። قال الإمام البخاري رحمه الله تعالى: باب كفران العشير وكفر بعد كفر. فيه عن أبي سعيد الخدري عن النبي صلى الله عليه وسلم. ጠይብ። እዚ ኣብዚ ክቡራት ሰማዕትና፣ ኣልኢማም ኣልቡኻሪ ረሒመሁላሁ ተዓላ ይብለካ ኣሎ፣ ባቡ ኩፍራን ልዓሺር፣ ኩፍሩን ባዕደ ኩፍር። እንታይ ማለት እዩ? ኩፍራን ልዓሺር፣ ያዕኒ ሰበይቲ ንሰብኣያ ብሕማቕ ክትዝክሮ እንከላ፣ እቲ ጥጡሕ ናብራ ረቢ ዝሃቦም ሙንከር ክትብሎ እንከላ፣ ኩፍር ይበሃል እዚ። ላኪን ኩፍር ካብ እስልምና ደውፅእ ኣይኮነን። ሊዛሊክ ኩፍር ዱነ ኩፍር ይብሉኻ ዑለማ። ኣብዚ ሓዲስ እዚ፣ ምን ሓዲስ ኣቢ ሰዒድ ኣልኹድሪ፣ الشاشة يا شباب. قال الإمام البخاري رحمه الله تعالى: حدثنا عبد الله بن مسلمة عن مالك عن زيد بن أسلم عن عطاء بن يسار عن ابن عباس قال: قال النبي صلى الله عليه وسلم: أريت، صح؟ أيوة، أريت النار فإذا أكثر أهلها النساء يكفرن. قيل: أيكفرن بالله؟ قال: يكفرن العشير ويكفرن الإحسان. لو أحسنت إلى إحداهن الدهر ثم رأت منك شيئا قالت: ما رأيت منك خيرا قط. ኣላህ። ክቡራት ሰማዕትና፣ ብሕልፊ ኣሕዋትና ኣንስቲ፣ እዚ ሓዲስ እዚ ጽን ኢልክን ስምዕኦ። ብጣዕሚ ዘፍርሕ ሓዲስ እዩ። ዓን ሰይድና መሓመድ ሰለላሁ ዐለይሂ ወሰለም ኢልካ፣ ሓዊ ጀሃነም ሪኦም ኣነቢ ዓለይሂ ሰላም። ሓዊ ጀሃነም ረቢ ሪእዎም። ሕጂ ቁልሕ ሚሊሖም ምስ ረኣዩ ዝበዝሐ ሰብ ጀሃነም፣ ነስኣል ላህ ኣልዓፍያ ወሰላማ፣ ኣንስቲ። ኣንስቲ። እዛ ኣንስቲ ድማ ኣስላም እየን፣ ኩፋር ከይመስለኩም። ኣስላም ኣንስቲ። ዳሕራይ ኢሎም ሰይድና መሓመድ የክፉርና፣ እቲ ሰበብ ኣብ ሓዊ ምእታወን መብዛሕተን የክፉርና ኢልካ። ዳሕራይ የክፉርና፣ ኩፋር እየን እዚኣተን፣ ክስታን ድየን ወላ የሁድ ድየን? ኣይኮናን። እንታይ ኢልካ? ቂለ ኣየክፉርና ቢላህ፣ ኣየክፉርና ቢላህ፣ ክስታን ድየን፣ ኩፋር ድየን? ኢሎም ሰይድና መሓመድ፣ ላ፣ ኣይኮናን። እንታይ ደኣ? የክፉርና ልዓሺር፣ የክፉርና ልዓሺር ወየክፉርና ልኢሕሳን። ዓሺር ሰብኣየን እዩ። የክፉርና ከዓ እንታይ ማለት እዩ? እቲ ኩሉ ዝገበሮ ስራሕ ይነፅግኦ። እዚ ኩሉ ዓመታት ብፅቡቕ ዝተናበራ ምስኡ ይነፅግኦ፣ ኣይቅበልኦን፣ ይክሕድኦ፣ ይክሕድኦ። ዳሕራይ ሰይድና መሓመድ ኣረዲኦምና፣ ለው ኣሕሰንተ ኢላ ኢሕዳህና ኣዳህራ፣ ያኒ ዳህር 100 ዓመት እዩ። 100 ዓመት ቀርን ይበሃል። ዳህር ከዓ ዳርጋ፣ ኣዳህር ላ ዓመት እዩ። ዓፍወን፣ ዓፍወን። እዚ ኢና ዝበልናዮ፣ ተተጋጊኻ እግሬታ ክትብል፣ ኣልኢንሳፍ ምን ነፍስክ። ኣዳህር ዓመት እዩ። ለው ኣሕሰንተ ኢላ ኢሕዳህና ኣዳህር፣ ዓመት ሙሉእ፣ ثم رأت منك شيئا قالت ما رأيت منك خيرا قط። ዓላ ኩሊ ሓል ኣዳህር ወላ ዓመት ይኹን ወላ 100 ዓመት ይኹን፣ ድሕሪ ደኣ ንነዊሕ ግዜ ንስኻ ጽቡቕ ኣነባብራ ተናብራ፣ ተብልዓ፣ ተስትያ፣ ትዕድገላ፣ ተሓሚማ ተፈውሳ፣ ወጽቡቕ ኣነባብራ ተናብራ፣ ሓንቲ ነገር እንድሕር ተጋጊኻ፣ ሓንቲ እንድሕር ተጋጊኻ፣ እዚ ኩሉ እዚ ትክንስሎ ማለት እዩ። እዚ ኩሉ እዚ ትክንስሎ። ዳሕራይ ትብል፣ ንስኻ እንታይ ኣሕሊፍካለይ? ንስኻሲ እንታይ ኢኻ ኣሕሊፍካለይ? ካባኻስ እንታይ ከይርኤ? ብጀካ ሁከት፣ ብጀካ ሁከት እንታይ ድዓብስ ሓዳር እዩ ካባኻ? ኣነሲ ተናቢረ ምሳኻ እሞ እንታይ እየ ኸይረ? ብጀካ መከራን ብጀካ ቅርሕንትናን ብጀካ ሁከትን ካባኻስ እንታይ እየ ረኺበ? እዚ እንታይ ይበሃል ኣብ ሸሪዓ? ኩፍራን ኣልዓሺር። ከም ትብል በዓል ሓዊ ጀሃነም እያ። ነስኣል ላህ ኣልዓፍያ ወሰላም። እዚኣ እያ ዝረኣይዋ ሰይድና መሓመድ ኣብ ሓዊ ጀሃነም። ንሰብኣያ ከምዚ ገይራ ተዋርዶ፣ ኣነ ካባኻ ኸይር ኣረኣኹን ብጀካ ሁከት ትብሎ፣ በዓልቲ ዋዕዲ እንከላ፣ እዚኣ እያ ሰይድና መሓመድ ኣብ ሓዊ ጀሃነም ዝረኣይዋ። ስለዚ ክቡራት ኣሕዋተይ ተጠንቀቓ፣ ንሰብኡትክን ከምዚ ይበሃልን እዩ። ወላ ሰብኣይ ሕማቕ ይኹን፣ ወላ ሰብኣይ ያዕኒ ድኻ ይኹን፣ ወላ ሰብኣይ ይኹን ሰኽራም ይኹን፣ ከምዚ ኣይትብልን እያ ጓል ኣንስተይቲ። ድሕር ደኣ ተሸጊራ ወይ ሕማቕ ገይርዋ፣ ከምዚ ኢላ ንሰብኣያ እንታይ ዝዓብስ ሓዳር እዩ? ንስኻ ብጀካ ሸር ካባኻ ሓንቲ ነገር ኣይረኣኹን። ስኻሲ እንታይ ኣሕሊፍካለይ ኢኻ? እንተብሁ ከምዚ ከይትብላ ተጠንቀቓ። እወ ይርከብ እዩ ግርጭት ኣብ መንጎ ሰብኣይን ሰበይትን ባእሲ ገለመለ። ላኪን ኣነ ማ ሽፍት ምንከ ኸይረን ቀጥ። ኣነ ወላ ማ ረኣይት ምንከ ክትብል ተልኪ ሸተት ኢልኪ ንጀሃነም ትኣትዊ ኣለኺ ማለት እዩ። ስለዚ እዚ ንምንታይ ኣብዚ ቦታ እዚ ምፅእዎ ሰይድና ኣልቡኻሪ ተልና? ለኣኑ በዓልቲ ኢማን ከምዚ ትገብርን እያ። ኢማን ዘለዋ ንሰብኣያ ከምዚ ትብሎን እያ። ሰብኣያ፣ በዓልቲ ኢማን ሰብኣያ ተኽብር፣ ንሰብኣያ ድንን ኢላ ተብል፣ ብሽሙ ከማን ኣይትፅውዖን። ንሰብኣያ ሎሚ ብሽሙ ተጠልጥሎ፣ ኣነ ንስኻን ማዕረ ኢና ትብሎ። ማዕርነት ኣለና። ንስኻ ክትሰርሕ ኣለካ፣ ኣነ ክሰርሕ ኣለኒ። ንስኻ ደሊኻ ሻሂ ኪድ ግበር ነብስኻ። ደሊኻ ምሳሕ ኪድ ግበር ንህለካ መጥበኽ። ኣነ ከማኻ እየ፣ ንሕና ምዕርነት ኢና። እዚ ሙሲባ ተረኺቡ ዘሎ ሰብኣይ፣ ሰብኣይ ኣይኮነን ኮይኑ ዘሎ ሎሚ፣ ኢላ መን ረሒመ ኣላህ። ግን ሙእሚና ትፈልጥ እያ ሰብኣያ፣ ክብረት ናይ ሰብኣያ ኣሎ። ረቢ ስብሓነ ወተዓላ ኣዚዝዋ እዩ። በዓልቲ ዋዕዲ እያ። ንሰብኣያ ተኽብር፣ ገንዘብ ሰብኣያ ትሕልው፣ ሰብኣያ ተኣትዩ ብጣዕሚ ብፅቡቅ ጌራ ተቐብሎ፣ ብፅቡቅ ጌራ ተፋንዎ። ኣብ ፍራሹ እንድሕር ደልዩ ድማ እቲ ሓቅ ናቱ ትህቦ። ወሃከዛ። እንድሕር ድማ ተባኢሶም፣ ፅቡቅ ጌራ ድማ ምስኡ ትረዳዳእ። እንድሕር ተጋግዩ ናብ ሓቂ ትመልሶ ደይሰግድ እንድሕር ኮይኑ፣ ኣንታ በጃኻ ንዓንዶ ስገድ ኢላ ከዓ ትልምኖ። ወሃከዛ እዚኣ እታ ጥዒቲ ሰበይቲ። ኣማ ሓንቲ ሙሽኪላ እንድሕር ሪኣ፣ ኣነሲ እንታይ ኣብለኒ እያ ከምቲ ዝበልናዮ ትብል ተኮይና፣ እዚ ሙሲባ እዩ። ፈበዓልቲ ኢማን ብጀካ ፅቡቕ ካልእ ኣይትብልን እያ። ኢማን እንተደይብላ ኸ ኣይግድሻን እዩ። ኣይግድሻን እዩ። ከም ድላያ ትወፅእ፣ ከም ድላያ ትኣቱ፣ ከም ድላያ ጥራሓ ነብሳ ኮይና ትኸይድ ተብል ኢማን ስለ ዘይብላ፣ እዚኣ ነገር ካብ ሰብኣያ ጌጋ እንድሕር ሪኣ፣ ኣነ ካባኻ ኣሰን እዚ ሓዳር እዚ ኣይደልዮን እየ ትብሎ። እዚ ሓዳር እዚ ስቕ ኢልካ ከላም ፋርቕ እዩ። እዚ ሓዳር እዚ ከምዚ ኢላ ትብል፣ ነዚኣ እዮም ሪኦማ ሰይድና ሙሓመድ ሰለላሁ ዐለይሂ ወሰለም ንብለኩም ኣብ ሓዊ ጀሃነም። ነዑዙ ቢላህ ምን ጀሃነም። ኣላሁመ ህዲና ሰዋእ ሰቢል። ስለዚ እዚ ነገር እዚ ክቡራት ኣሕዋትና ኣብ ሕብረተሰብና ስለ ዝርከብ ብጣዕሚ ይላበወክን ደቂ ኣንስትዮ፣ እንተብሃ ደቂ ኣንስትዮ፣ ረብኽን ፍርሓ፣ ንሰብኡትክን ኣኽብራ፣ ወእቲ መንገዲ ናይ ረቢ ትፈልጥኦ ኢኽን፣ ጽባሕ ንግሆ ምእንትን ቀብርኽን ምስ ኣተኽን ከይትጠዓሳ። سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. صلى الله وسلم وبارك على نبينا محمد. والسلام عليكم ورحمة الله وبركاته. على نهج الرسول.